ቬንዙዌላ። ማዱሮ ኣብ ኣርእስታት ዓለም። ለይቲ ቀዳም 3 ጥሪ፣ ዓለም ካብ መንፈስ ሓድሽ ዓመት ከይወጸት፣ ቬንዙዌላ ገና ብድቁሳ፣ ፕሬዚደንታ ገና ኣብ ዓራት እንከሎ፣ ርእሰ ከተማ ካራካስ ብድምጺ ሂምታ ቦምባታት ክትናወጽ፣ ብሄሊኮፕተራት ዝገስገሱ ፍሉያት ሓይልታት ኣሜሪካ ንፕሬዚደንት ማዱሮን በዓልቲ ቤቱን ጨውዮም ንምውሳድ ካብ ሰማይ ዘኒቦም ኣብ ኣፍ ደገ መደቀሲኡ ተረኽቡ። ብርግጽ፣ ወጋሕታ ቀዳም ንማዱሮን ቬንዙዌላን ጥራይ ዘይኮነ፣ ንመላእ ዓለም ሕልሚ ድያ ጋህዲ ዘደናገረት ወጋሕታ ንምዃን በቒዓ ኣላ። ከም ምክትል ፕሬዚደንትን ፕሬዚደንትን እናኾነ፣ ብምዕራባውያን ዲክታተር እናተባህለ ዝግለጽ ማዱሮ፣ ድሕሪ ናይ 13 ዓመታት ዘመነ ስልጣን ከም ተራ ገበነኛ ዓይኑ ተዓሚቱ፣ ኢዱ ተሞቂሑ፣ ፍርዲ ሓያላን ክቕበል ብጭውያ ናብ ኣሜሪካ ግዒዙ ኣሎ። ኣሜሪካ ብወገና ናይ ዕጸ ፋርስ ሽበራ ንምክልኻል ክትብል ክትገልጾ ዝጸንሐት ኣጀንዳኣን መጥቃዕትታታን ቃና ቀይራ፣ ምዕይ ዝበለ ወይልኡ፣ ካልኣይ መጥቃዕቲ ክነካይድ ንኽእል ኢና፣ ነዳዲ ቬንዙዌላ ክንጥቀመሉ ኢና፣ ንቬንዙዌላ ብቐጥታ ባዕልና ክነመሓድራ ኢና፣ ወዘተ እናበለት ኣብ ምግላጽ ትርከብ። ኣብ ቬንዙዌላ እንታይ ኣጋጢሙ? ንምንታይ? እንታይ ከ ክስዕብ ይኽእል? እናበልና ነቲ ኣገራሚ ፍጻመ ብጭልፋ ክንድህስሶ ኣንቂድና ኣለና። ነዚ መደብ ክትከታተሉ ክንዕድም እንከለና ተትርፍሉ ከም ዝኸውን ብምእማን እዩ። ኣዳላውን ኣቕራብን እዚ መደብ ኣስመሮም ሃይለ እየ። ሰናይ ምክትታል። ሶና ደደ ሰላም፣ ላጌኛ ደደ ሰላም፣ ሪቲ ደደ ሰላም፣ ላጌኛ ደደ ሰላም። ድሕሪ ኣዋርሕ ዝወሰደ ህልኽን ፈኸራን ምፍርራሕን መጠንቀቕታን፣ ፕሬዚደንት ትራምፕ ኣብ ልዕሊ ፕሬዚደንት ማዱሮ ዘየዳግም ስጉምቲ ወሲዱ ኣሎ። ሰራዊት ኣሜሪካ ብዘካየዶ ፍሉይ ስርሒት ንፕሬዚደንት ማዱሮ ብምዕላው፣ ምስ በዓልቲ ቤቱ ካብ ርእሰ ከተማ ካራካስ ጨውዩ ናብ ኣሜሪካ ኣግዒዝዎም ይርከብ። ፕሬዚደንት ማዱሮ ኣብ ሕቡራት መንግስታት ኣሜሪካ ምስ ዝተወደበ ገበናትን ሽበራ ዕጸ ፋርስን ብዝተሓሓዝ ክሲ ናብ ፍርዲ ከም ዝቐርብ እውን ተሓቢሩ ይርከብ። ኣብቲ ብቕልጡፍን ጽዑቕን ኣገባብ ዝተኻየደ መጥቃዕቲ፣ ንፕሬዚደንት ማዱሮ ሃዲንካ ናይ ምሓዝ ውሱን ዕላማ ከም ዝነበሮ ብብቕዓት ከም ዝተፈጸመን ይንገር። ሰዓት 2 ናይ ለይቲ ኣብ ርእሰ ከተማ ካራካስ ብዝተሰምዐ ድምጺ ምፍንጃር ዝጀመረት መጥቃዕቲ፣ ኣብ ከተማ ካራካስ ዕላማ ዝገበሮም ቦታታት ክልተ ነበሩ። መዓርፎ ነፈርቲ ላ ካርሎታን ወተሃደራዊ መዓስከር ፉትረ ቱናን። ወላ እኳ ክሳብ ሕጂ መጥቃዕቲ ናይ ዝወረዶም ቦታታት ወግዓዊ ዝርዝር ክርከብ እንተዘይተኻእለ፣ መሓዛ ቬንዙዌላ ዝኾነት ጎረቤት ሃገር ኮሎምቢያ ኣብ ዘውጽኣቶ ዝርዝር ግን፣ ፕሬዚደንታዊ መንበሪ፣ ኣዳራሽ ፓርላማ፣ መዓርፎ ነፈርቲ ኤል ኣትዮን ካልእ መዓስከርን ከም ዝተወቕዐ ትገልጽ። ብቕጽበት ብዙሕ ክፋላት ከተማ ካራካስ ክጽልምት እንከሎ፣ ገለ ልሒኾም ዝወጹ ቪድዮታት ከም ዘመልክትዎ፣ ናይ ኣሜሪካ ናይ ኲናት ሄሊኮፕተራት ድሕሪ እቲ ድምጺ ቦምባታት ኣብ ክሊ ኣየር ካራካስ ትሒተን ክበራ ተራእየን። ከም S-300 ዝኣመሰላ ስርሓት ሩስያ ዝኾና ጸረ ነፈርቲ ኣብ ዝዓጠቐት ቬንዙዌላ፣ ሄሊኮፕተራት ኣሜሪካ ብኸመይ ከም ድላየን ክዕንድራ ኣጽንሓ ዝብል ሕቶ ንብዙሓት ክኢላታት ኣዘራራቢ ኣርእስቲ ምዃኑ ኣይተረፈን። ኣብዚ ሕጂ እዋን ካብ ግምታት ሓሊፉ ጭቡጥ መልሲ ክርከብ እኳ እንተዘይተኻእለ፣ ኣቐዲሙ ብF-16 ዝዓይነተን ነፈርቲ ዝተፈጸመ ደብዳብ ነቲ መከላኸሊ ስርዓት የዕንይዎ ወይ ምስ ሓድሽ ዓመት ተኣሳሲሩ ኣብ ዳንኬራ ዝነበረት ካራካስን ወተሃደራት ማዱሮን በዓል ንኸብዕሉ ኣብ ቦታኦም ዘይነበሩን ወይ ሰኺሮም ነይሮም ዝብል ትንተናታት ክቐርብ እንከሎ፣ ካልኦት ምስ ገለ ኣዘዝቲ ሰራዊት ቬንዙዌላ ብምትሕብባር እቲ መከላኸሊ ስርዓት ከም ዘይሰርሕ ተገይሩ ክኸውን ይኽእል ክብሉ ግምታቶም የቐምጡ። በዚ ኮይኑ በቲ፣ ኣሜሪካ ዝጥቀስ ተቃውሞ ኣብ ካራካስ ኣይገጠማን። ብዘይካታ ትራምፕ ተወቒዓ ክነሳ ብሰላም ናብ ቦታኣ ተመሊሳ ዝበላ ሄሊኮፕተር ኣሜሪካን ገለ ዝቖሰሉ ወተሃደራትን። ነዚ ስዒቡ ኣብ ዝነበረ ናይ ጸጥታ ሰዓታት፣ ሰበ ስልጣናት ቬንዙዌላ ነቲ መጥቃዕቲ ብምኹናን፣ ህዝቢ ናብ ጎደናታት ወጺኡ ተቃውሞኡ ከስምዕ ጸዊዖም። ንባዕሎም እውን ኣብ ጎደናታት ብምውጻእ ህዝቢ ንምርግጋእ ክጽዕሩ ተራእዮም። ንሰዓታት ስቕታ ዝመረጸት ዋሽንግተን፣ ከም ልሙድ ናይ መጀመርያ ሓበሬታ ዘካፈለ ዶናልድ ትራምፕ ብመንገዲ ናይ ትሩዝ ሶሻል ልጥፎ ነበረ። ንሱ፣ ድሕሪ 3 ሰዓትን ፈረቓን ኣብ ዝሃቦ ሓበሬታ፣ ኣብ ልዕሊ ቬንዙዌላ ብዘካየድናዮ ዓቢ መጥቃዕቲ ንፕሬዚደንት ኒኮላስ ማዱሮን በዓልቲ ቤቱን ማሪኽናዮም ኣለና ክብል ተሰምዐ። ፕሬዚደንት ትራምፕ ነዚ መጥቃዕቲ ቅድሚ መዓልታት ከም ዝኣዘዞን ወኪል ስለያ ኣሜሪካ CIA ነቲ ካብ ቤተ መንግስቲ ወፂኡ ክሕባእ ከም ዝኽእል ዝጠርጠሮ ማዱሮ ዘለዎ ቦታ ንምፍላጥ ኣብ መጽናዕቲ ከም ዝወርሐን ይግለጽ። CIA ማዱሮ ዘለዎ ቦታ ምስ ሓበረ፣ ፍሉያት ሓይልታት ኣሜሪካ ወይ ደልታ ፎርስ ነዚ መጥቃዕቲ ከካይድዎ ተራእዮም። እዚ ፍሉይ ሓይሊ ኣሜሪካ ንኣዝዮም ተደለይቲ ሰባት ኣብ ምቕንጻል ወይ ምምራኽ ዘተኩር ኣሜሪካ ካብ እትምክሓሎም ኣህዱታታ ምዃኑ ይፍለጥ። እዚ ሓይሊ ከም መራሒ ዳዕሽ ንዝነበረ ኣቡበከር ኣልባግዳዲ ኣብ ምምራኽ ዝተሳተፈ ክኸውን እንከሎ፣ ንፕሬዚደንት ኒኮላስ ማዱሮ ምስ በዓልቲ ቤቱ ካብ ልዋም ድቃሱ ቦንቂሩ ክወስዶ እንከሎ፣ ትራምፕ ልክዕ ፊልምታት ቾክ ኖሪስ ይርኢ ከም ዘሎ ብቴሌቪዥን ከም ዝተኸታተሎ ብስእልታት ኣደጊፉ ሓቢሩ። እቲ መጥቃዕቲ ትራምፕ ከም ዝበሎ ሰፊሕ ዘይኮነ፣ ውሱንን ብውሑድ መጠን ዝተኸናወነን እኳ እንተኾነ፣ ንኣህጉራዊ ሕጋጋትን ልምድታትን ዝጥሕስ ዘይሕጋዊ ምዃኑ ግን ኣየጠራጥርን። ብርግጽ ንብዙሓት ዝፍጸመ ሃንደበታዊ ኣይኮነን። ከመይሲ ንዓመታት ማዱሮን ኣሜሪካን ክጠማመቱ ጸኒሖም ጥራይ ዘይኮነ፣ ብፍላይ ኣብ ዝሓለፋ ውሑዳት ኣዋርሕ ኣሜሪካ ቀጥታዊ ምፍርራሕን መጥቃዕትታትን ከተካይድ ስለ ዝቐነየት። ኣብ 2022 ኣሜሪካ ንፕሬዚደንት ማዱሮ ኣብ ንግዲ ዕጸ ፋርስ ትሳተፍ ኢኻ ዝብል ክሲ ከተቕርበሉ እንከላ፣ ንምእሳሩ ዝተሓባበረ ናይ 25 ሚልዮን ዶላር ጉንዖ ከም እትስለሞ እውን ሓቢራ ነይራ። እቲ ስጉምቲ ኣብ ግዜኡ ከም ቁም ነገር እኳ እንተዘይተራእየ፣ ፕሬዚደንት ትራምፕ ናብ ስልጣን ድሕሪ ምምጽኡ ግን ነቲ ጉንዖ ናብ 50 ሚልዮን ዶላር ክብ ኣቢሉ፣ ንገለ ነጋዶ ዕጸ ፋርስ ድማ ከም ኣሸበርቲ ዘቐመጠ ፖሊሲታት ነዲፉ። እዚ ቅድሚ ሕጂ ተገይሩ ዘይፈልጥ ኮይኑ፣ ብፍላይ ካብ 25 ነሓሰ ጀሚሩ ኣብ ልዕሊ ዕጸ ፋርስ ጽዒነን ዝበለን ጀላቡ ቬንዙዌላ መጥቃዕትታት ከካይድን ኣብ ከባቢ ማያት እታ ሃገር ወተሃደራዊ ህላውኡ ከስፋሕፍሕን እዩ ተራእዩ። መጀመርያ ነፈርቲ ዝስከማ መራኽብ ኣሜሪካ ናብ ከባቢ ማያት ቬንዙዌላ ክወፍራ እንከለዋ፣ ዝተፈላለዩ ናይ ኣየር ስለያዊ በረራታት እውን ክካየዱ ከም ዝጀመሩ ይፍለጥ። ክሳብቲ ኣብ ማእከል ካራካስ ዝተኻየደ ቀጥታዊ መጥቃዕቲ ኣሜሪካ ኣብ ልዕሊ እተን ናይ ዕጸ ፋርስ ጀላቡ እናበለት ትገልጸን ጀላቡ ልዕሊ 30 መጥቃዕትታት ከተካይድ እንከላ፣ ብሰንኩ ካብ 100 ዘይውሕዱ ሰባት ከም ዝተቐትሉ ይሕበር። ኣብ ዝሓለፈ ወርሒ ጥቅምቲ ኣሜሪካ ካብ ምጥቃዕ ጀላቡ ሓሊፋ ንፕሬዚደንት ማዱሮ ንምእሳር ስጉምቲ ወሲዳ ነይራ። እቲ ንኣብራሪ ነፋሪት ማዱሮ ብላዕ ሂብካ ንማዱሮ ናብ ኢድ ኣሜሪካ ከም ዝዓርፍ ናይ ምግባሩ ስጉምቲ ግን ክፈሽል እዩ ተራእዩ። ብድሕሪ እዚ ፍሹል ፈተነ ኣሜሪካ ኣብ ካልኣይ መፋርቕ ወርሒ ታሕሳስ ንቐንዲ መሬት ቬንዙዌላ ከተጠቅዕ ጀሚራ። ብፍላይ ኣብ ቀረባ መዓልታት መበገሲ ናይተን ናይ ዕጸ ፋርስ ጀላቡ እየን ንዝበለቶ ወደብ ደብዲባ። ከምዚ ኢሉ ድማ እዩ እቲ ብዘገምታ ዝጀመረ ተጻብኦ ኣሜሪካ ብጭውያ ፕሬዚደንት ማዱሮ ክዛዘም ዝኸኣለ። ብርግጽ ኣሜሪካ ክግበር ዘይከኣል ስጉምቲ ወሲዳ ኣላ። ድሕሪ እቲ መጥቃዕቲ ፕሬዚደንት ማዱሮ ብምርኮ ናብ ኣሜሪካ ክግዕዝ እንከሎ፣ ኣበይ ቦታ ተኣሲሩ ከም ዝርከብ ግን ዛጊት ኣይተሓበረን። ቬንዙዌላ ቅድሚ ዝኣገረ ፕሬዚደንተይ ብህይወት ከም ዘሎ መረጋገጺ ይወሃበኒ ኣብ ምባል ትርከብ። እታ ሃገር ካብዛ ሓሊፋ ነቲ ብሰንኪ ጭውያ ማዱሮ ዘጋጠመ ናይ ስልጣን ሃጓፍ ንምምላእ እውን ክትጋደል ትረአ ኣላ። ትራምፕ ኣብ ዝሃቦ ጋዜጣዊ መግለጺ ኣብ መስርሕ ምትካእ ማዱሮ ከም ዝሳተፍን ነታ ሃገር ንግዜኡ ኣሜሪካ ከም ተመሓድራን ኣንፊቱ ኣሎ። ንግዜኡ ግን ሰለስተ ግምታት ይቐርቡ። እቲ ቀዳማይ ብመሰረት ህሉው ቅዋም ቬንዙዌላ ዓንቀጽ 233 ዝግበር ምትኽኻእ ክኸውን እንከሎ፣ ፕሬዚደንት ኣብ ዘይህልወሉ ኩነታት ምክትል ፕሬዚደንት ናይታ ሃገር ግዜያዊ ስልጣን ከም ዝጭብጥ የመልክት። ንሕጂ ምክትል ማዱሮ ዝነበረት ደልሲ ሮድሪገዝ ከም ፕሬዚደንት ኮይና ንኽተገልግል ድሮ ቃለ መሓላ ፈጺማ ከም ዘላ ዘይወግዓውያን ምንጭታት ይሕብሩ። ብመሰረት እዚ ሕጊ ኣብ 30 መዓልታት ፕሬዚደንታዊ መረጻ ክትጽውዕ፣ እቲ ዝምረጽ ፕሬዚደንት ድማ ከም ቀዋምቲ ሃገር ን6 ዓመታት ከመሓድር ስልጣን ከም ዝጓናጸፍ ይእምም። እንተኾነ ቬኔዙዌላ ነዚ ንምግባር ገና ዘላ ትመስል። እታ ምክትል ፕሬዚደንት ንሕጂ ቀዳምነት ዝሃበቶ ጉዳይ ሃለዎት ማዱሮ ክኸውን እንከሎ፣ መንግስቲ ቬንዙዌላ መራሓይ ተጨዊሉ ናብ ንቡር ምትኽኻእ ስልጣን ከይምርሕ ከም ዝኽእል ይግመት። ብርግጽ እውን ክሳብ ሕጂ ኣብ ዘሎ ወግዓዊ መግለጺታት እቲ መንግስቲ ሚኒስተር ምክልኻል እታ ሃገር ይኹን ምክትል ፕሬዚደንት ሃለዋት ማዱሮ ካብ ምሕታትን ዝወረዶ መጥቃዕቲ ካብ ምኹናንን ሓሊፎም ንምትኽኻእ ስልጣን ዝምልከት ወግዓዊ መግለጺታት ኣይሃቡን። እቲ ኣብታ ሃገር ዝሓሸ ውዳበን ኣቃውማን ዘለዎ ሓይልታት ምክልኻል ንግዜኡ ስልጣን ሒዙ ሃገር ከረጋግእ ይኽእል እዩ ዝብሉ ወገናት ነዚ ከም ካልኣይ ኣማራጺ ክርእይዎ እንከለዉ፣ እቲ ሳልሳይ ኣማራጺ ግን ተቓወምቲ ማዱሮ ናብ ስልጣን ክመጹ ዝብል እዩ። ደንበ ተቃውሞ ናይታ ሃገር ገና ዝተኸፋፈለ እኳ እንተኾነ፣ ብዙሓት ካብኣቶም ግን ነቲ ብስደት ኣብ ስጳኛ ዝርከብ መራሒ ተቃውሞ ኤድማንዶ ጎንዛለዝ ሩትያ ናብ ስልጣን ንምምጽኡ ከም ዝተሰማምዑ ይገልጹ። ንሶም ጎንዛለዝ እቲ ሓቀኛ ብህዝቢ ዝተመርጸ መራሒ ምዃኑ ከም ዝኣምኑ ይሕብሩ። እቲ ሽግር ንኣምነሉ መራሒ ዝተባህለ ተቃዋሚ ኣብ ካራካስ ዘይኮነ ኣብ ስጳኛ ሰፊሩ ምህላው እዩ። በዚ ድማ ክሳብ ሕጂ ገና ኣብ ኣፈርክቡ ቬንዙዌላ ከርክብ ኣይተኻእለን። እንተኾነ እቲ ብጥበብ ዲፕሎማሲ ከም ዝተኻነ ዝግለጸሉ ናይ ቅድም ኣምባሳደር ነበር ናይ ሎሚ ተቃዋሚ ናይ ብዙሓት ኣህጉራውያን ተዋሳእቲ ደገፍ ከም ዘለዎ ይሕበር። ተቃወምቲ ሃገሩ እውን ንዕኡ ክድግፉ ይረኣዩ ኣለዉ። ሓንቲ ካብ ደገፍቱ እታ ናይ ዝሓለፈ ዓመት ተዓዋቲ ሽልማት ኖቤል ሰላም ማርያ ሰሪና ማቻዶ ኮይና፣ ኣብ ዝሓለፈ ወርሒ እቲ ተቃዋሚ ኣብ መጻኢት ቬንዙዌላ ምልክት ፕሬዚደንቱ ክትከውን ከም ዝሓጽያ ትገልጽ። እታ ዝተዋህበቶ ስልማት ኖቤል ነቲ ስልማት ኖቤል እናደለያ ዝሃደመቶ ትራምፕ ዝወፈየት ተቃዋሚት ማዱሮ ኣብ ዓይኒ ትራምፕ ሞገስ ከም ዘለዋ ይዕለል። ተቃወምቲ ናይታ ሃገር ብሓገዝ ሰራዊታን ሓይልታት ጸጥታን ስልጣን ክንጓናጸፍ ኢና ክብሉ እንከለዉ፣ እዚ ምስ ዘጋጥም ስርዓት ማዱሮን ሰበስልጣናቱን ንዝቕጽል ምርጫ ከይተጸበዩ ካብታ ሃገር ንምምላጥ ኣብ ቅድድም ከም ዝኣትዉ ይግመት። እዚ ግን ልክዕ ከም ዝቕጽል ኩነታት ቬንዙዌላ ብብዙሓት እንተታት ዝተመልአ ዘይርጉጽ ግምት እዩ። ግን ኣሜሪካ እንታይ ኮነት? እታ ኣብ ዘመነ ስልጣነይ ኩናት ኣይጅምርን፣ ኣቐዲሞም ዝተጀመሩ ወተሃደራውያን ጣልቃታት ሃገረይ ድማ ከውግደ ኢሉ ብምብጻዕ ናብ ስልጣን ዝመጸ ፕሬዚደንት ትራምፕ ኸ ኣንጻር ቃላቱ ዝኾነ ተግባር ክፍጽም ንምንታይ ናብ ሓድሽ ወራር ኣንቀደ? ንምንታይ ቬንዙዌላ ዝብል ሕቶ ክመጸና ግድን እዩ። እቲ መልሲ ሓሻዊ ሽበራ ማዱሮ ኣይኮነን፣ ነዳድን ዶላርን ዳ እምበር። ብርግጽ ትራምፕ ክሳብ ቀዳም ምሸት ጉዳይ ቬንዙዌላ ጉዳይ ሓሽሽ ምዃኑ፣ ፕሬዚደንት ማዱሮን ቬንዙዌላን ናብ ኣሜሪካ ሓሽሽ እናለኣኹ ኣብታ ሃገር ንዝፈጥርዎ ዕንወት ንምግታእ ከም ዝዓለመ ክዛረብ እዩ ጸኒሑ። እዚ ካብ ቬንዙዌላ ነቒሉ ናብ ኣሜሪካ ዝኣቱ መጠን ሓሽሽ፣ ብፍላይ ድማ እቲ ፌንታኖል ዝተባህለ ኣወላፊ ሕክምናዊ ዕጽ ውሑድ ምዃኑ ዝገልጹ ተንተንቲ፣ እቲ ዕላማ ካልእ ምዃኑ ክገልጹ ጸኒሖም እዮም። ፕሬዚደንት ትራምፕ እውን ትማሊ ቀዳም ኣብ ዝሃቦ ጋዜጣዊ መግለጺ ነዚ ሓቂ ኣንቲግዎ እዩ። እቲ ቀንዲ ዕላማ ነዳዲ እዩ። ኣብ ዓለምና ዝዓበየ ክዙን መጠን ነዳዲ ዘለዋ ሃገር ቬንዙዌላ እያ። እዚ ልዕሊ እተን ብዙሕ ነዳዲ ኣለወን ዝበሃላ ካናዳ፣ ሩስያ፣ ኣሜሪካን ከምኡን ዝኣመሰላ ሃገራትን ማለት እዩ። መጠን ሃብቲ ነዳዲ ቬንዙዌላ 303 ቢልዮን በርሚል ኣቢሉ ይግመት። እንተኾነ ዝበዝሕ ካብዚ ደረቕ ነዳዲ ስለ ዝኾነ ንምውፅኡን ምፅራዩን ዝያዳ ጸዓትን ገንዘብን ይሓትት። ኣብዚ ሕጂ እዋን ዘሎ ዓቕሚ ዕደና ቬንዙዌላ ካብቲ ዓቕማ ዝፈቕዶ ኣዝዩ ኣዝዩ ዝተሓተ እዩ። እዚ ሃብቲ ንኣሜሪካ ወሲኽካ ንብዙሓት ሓያላን ሃገራን ኣፈን ማይ ዘምልእ እዩ። ኣሜሪካ ብሰንኪ ምስ ቬንዙዌላ ዝኣተወቶ ስነ ሓሳባዊ ክርክር ነታ ሃገር ብእገዳታት ከተዳኽማ ክትፍትን እንከላ፣ ቬንዙዌላ ምስ ከም በዓል ቻይና፣ ሩስያን ኢራንን ዝኣመሰላ ሃገራት ተጸጊዓ ሰለይ ክትብል ጸኒሓ። ብፍላይ ቻይና ምስ ሃገር ዝፈጠረቶ ዝምድና ንፕሬዚደንት ትራምፕን ኣሜሪካን ክቆጥዕ ይትረኣዩ። እታ ሃገር ምስ ቻይና ዝገበረቶ ሽርክነት ነታ ኣሜሪካ ከም ናይ ውልቃ ጎደቦ ጌራ ትወስዶ ደቡብ ኣሜሪካ ናብ ቻይና ዘጸግዕ፣ ቬንዙዌላ ነዳዲኣ ብዶላር ገዲፋ ብናይ ቻይና ባጤራ ዩዋን ክሸይጥ ዝኽእል፣ በዛ ኣቢሉ ድማ ካልኦት ሃገራት ካብ ጽግዕተኝነት እቲ ብዶላር ዝግበር ንግዳዊ ልውውጥ ክላቐቓ ተባቢዑ ሕማቕ ራእያ ዝፈጥርን ንቁጠባ ፔትሮ ዶላር ኣሜሪካ ኣብ ሓደጋ ዘወድቕን ኮይኑ ተራእዩ። ማዱሮ እውን ነዚ ፈሊጡ ምስ ኣሜሪካ ክነግድን ንኣሜሪካ ነዳዲ ክሸጠላን ፈቒዱ ነይሩ። ንሱ ንኣሜሪካ ዓብላሊ ብርክን ናይ ቅድመ ውዕላት መሰልን ክፈቕደላ ከም ዝደሊ፣ ኣምሳዩ ኣሜሪካ ኣብ ልዕሊ ሃገሩ ዘንበረቶ ማዕቀብን ተጻብኦታትን ክስርዝ ተማሕጺኑ ነይሩ። እቲ ምሕጽንታ ሰማዒ እዝኒ ኣይረኸበን። ምኽንያቱ ኣብ ዓይኒ ትራምፕ ማዱሮ ዝሳተፈሉ ፍታሕ ኣይተደልየን። እዚ ነቲ ኣሜሪካ ኣብ ልዕሊ ዒራቕን ሊብያን ዝወሰደቶ ስጉምትታት ዘዘክር እዩ። ብርግጽ ብሰንኪ እገዳን ካልእ ምኽንያትን ቬንዙዌላ ናብ ዕዳጋ ዓለም እተቕርቦ መጠን ነዳዲ ካብ 1% ዓለማዊ ቀረብ ኣይሓልፍን። ስለዚ ኣብ ቀረባ መጻኢ ኣብ ልዕሊ ቬንዙዌላ ዘጋጠመ ተጻብኦ ንዕዳጋታት ነዳዲ ዓለም ዳርጋ ክጸልዎ ይክእልን። ኣብ ዝተናውሖ ግዜ ግን ጽልውኡ ክረአ ግድን ይመስል። ነዚ ፍጻመ ኣመልኪቱ ዝወሃብ ዘሎ ግብረ መልሲ ዝተዘባረቐ ይመስል። ካብ ሓያላን ከም ሩስያን ቻይናን ዝኣመሰላ ሃገራት ነቲ ተግባር ክኹንና እንከለዋ፣ ካብ ሃገራት ላቲን ኣሜሪካ ከም ብራዚል፣ ሜክሲኮ፣ ቺለን ኩባን እውን ተቃውሞአን ኣስሚዐን። ኣርጀንቲና ካብ ሃገራት ላቲን ንስጉምቲ ኣሜሪካ ደጊፋ ዝቖመት ቀዳመይቲ ሃገር እያ። ሃገራት ምዕራብ ከም ልሙድ ድሩብ መዐየሪ ሒዘን ብምቕራብ ህዝቢ ድሒኑ ክብላ ይደንጉያን። እቲ ሓቂ ግን ነዚ ተግባር ብምድጋፍ ነቲ ብስነ ሕጊ ንመርሖ ኣለና ዝብልኦ ኣህጉራዊ ዝምድናታት ናብ ዓዘቕቲ ሸሚሙ፣ ከምቲ ንዓለም ናብ ዘይነጽፍ ምፍሳስ ደም ዝመርሐ ዝሓየለ ይንገስ ነዚ ዓይነቱ ስርዓተ ፖለቲካ ባብ ዘርሑ፣ ነቲ ዩክሬን ንሩስያ ወረረት፣ ቻይና ናብ ታይዋን ጠመተት እናበላ ዘስምዖ ኣውያት ዝጻባእ ርኡይ ዓለቑ እዩ። ብርግጽ መጻኢ ቬንዙዌላን ህዝባን ኣብ ምልክት ሕቶ ኣትዩ ኣሎ። እታ ካብ መበል 19 ክፍለ ዘመን ጀሚራ ምስ ናይ ወጻኢ ሃገር ኲናት ዘይገጠመት ሃገር፣ እቲ ኣብ ውሽጡ ክሕመስ እምበር ኣብ መንጎ ሃገራት ዝግበር ውግኣት ብዙሕ ዘይረኣዮ ክፋል ደቡብ ኣሜሪካ ከቢድ ብድሆ ገጢምዎ ኣሎ። እንተስ ብሰንኪ ሃሱሳት፣ እንተስ ብመንፈዓት ኣሜሪካ፣ ማዱሮ ከም ፕሬዚደንት ኮይኑ ዝደቀሰላ ለይቲ ከም ገበነኛ ኮይኑ ክበራበረላ ተገዲዱ ኣሎ። እታ መንግስታት ኣብ ምዕላው እምበር ድሕሪ ዕርዋ ሰላማዊ ምስግጋር ክትገብር ዘይከኣላ ኣሜሪካ ጀሚራቶ ዘላ ዕንደራ መዓስ እዩ ክብቅዕ ካብ ዝብል ሕቶ ንላዕሊ ማዱሮ ተኣልዩ። ንሱ ዝተኸሎ ስርዓት ግን ኣብ ቦትኡ ኣሎ እሞ ጽባሕ እንታይ ክትመስል እያ ካብ ዝብል ሕቶ ንላዕሊ እቲ ፕሬዚደንት ኣሜሪካ መጻኢ ዕድል ቬንዙዌላ ንምቕናዕ ኢድና ክነእቱ ኢና ካብ ዝበሎ ቃላትን ብዛዕባ ዝቕጽል ሰፊሕ መጥቃዕቲ ዝኣመቶ ኣመትን ንላዕሊ ሓያል ንድኹም ዝዕምጸሉ፣ እተን ጠበቓታት ስርዓተ ሕጊ ዓለም ኢና ዝብላ ሕጊ ዝጥሕሳሉ፣ ወራር ቅቡል እናኾነ ዝመጸሉ ዘሎ ሃዋህውን ፍርሰት ስርዓተ ሕግን ኣብ ቬንዙዌላ ከይተሓጽረ ካብ ዩክሬን ክሳብ ሶማሊላንድ፣ ካብ ታይዋን ክሳብ ግሪንላንድ ወረግ ኣብ መንጎ ኤርትራን ኢትዮጵያን ሕላጎቱ ከተርፍ ስለ ዝኽእል ኣብዚ ሓድሽ ስርዓት ንሕናን ዓለምን ቦታና ኣበይ ኣሎ ኢልካ ምሕታት ጉዳይ ቬንዙዌላ ዘንቅሎ እዋናዊ ሕቶና ይመስል። ክቡራት ተኸታተልቲ፣ ኣብ ዝቕጽል መደባት ምስ ሓደሽቲ ምዕባለታትን ታሪኽ ህይወት ማዱሮን ክሳብ እንምለሰኩም ብደሓን ጽንሑ። ኣዳላውን ኣቕራብን እዚ መደብ ኣስመሮም ሃይለ እየ ነይረ። ሻሎም።